ደጋጊምኪ ድመቒ ከም ሓቂ። መብዛሕትኡ ሰብ ግዜ ማዕረ ክንደይ ዋጋ ከም ዘለዎ ከም ዝርዳእ እዛረብ። ዝኾነ ሰብ ግዜ ክቡር ምዃኑ ክነግሮ ከሎ ብምስምማዕ ርእሱ ይንቕንቕ። ግና ብሓቂ ዋጋ ግዜ ዝርዳእ እንተ ደኣ ነይሩ፣ ስለምንታይ እዩ ኣብ ቴሌፎኑ ስክሮል ብምግባር ኣገዳሲ ስራሕ ንኻልእ መዓልቲ ዝስሕቦ? ወይ ከኣኒ ጽባሕ ክጅምር እየ ብምባል ዘባኽኖ? ግዜ ኣብ ህይወትና ሓንሳብ እንተ ደኣ ጠፊኡ፣ መሊሱ ክርከብ ዘይክእል እንኮ ነገር እዩ። ገንዘብ ምስ እተጥፍእ መሊስካ ክትረኽቦ ትኽእል ኢኻ። ስራሕኻ ምስ እትስእን እውን ካልእ ስራሕ ክትረክብ ትኽእል ኢኻ። ሓንቲ ሰከንድ ሓንሳብ እንተሓሊፋ ግን ክትመልሳ ኣይትኽእልን ኢኻ። ንሓዋሩ እያ ትጠፍእ። እቲ ዘሕዝን ድማ መብዛሕቲና እዚ ሓቂ እዚ ዝርድአና ግዜኡ ምስ ሓለፈ እዩ። ናይ ሎሚ ዛንታና ድማ ብዛዕባ እዚ እዩ። ሓደ ሓደ ግዜ ኣብ ግቡእ እዋን እትሰምዖ ዛንታ ነቲ ንዓመታት ኣብ ውሽጥኻ ተደፊኑ ዘሎ ስምዒት ከበራብሮ ስለ ዝኽእል ክሳብ መወዳእታ ምሳና ጽንሑ። ቅድሚኡ ግን ኣብዚ ቻነል ሓደሽቲ ተኾንኩም ፕሊስ ሳብስክራይብ ግበሩ፣ ነዚ ቪድዮ ከኣ ላይክ ሃብዎ። ኣበይ ሃገር ኮይንኩም ነዛ ትሕዝቶ ትሰምዕዋ ኣለኹም ከኣኒ ኣብ ቦታ ኮመንት ግደፉልና። ብዝተረፈ ግን ኣካል ዕብየት ክኾኑ ኣለዎም። ንፈትዎም ኢና፣ ነፍቅሮም ኢና። እዚ መልእኽቲ ዝጠቕሞም እዩ ንትብዎም መቕርብኩም፣ ዘመድኩም፣ ኣሕዋትኩም፣ ኣዕሩኽትኩም፣ ኣብ ከባቢኹም ዘለዉ ሰባት እዚ ቪድዮ ሸር ብምባል ኣባላት እዚ ዕብየት፣ ኣባላት እዚ ስድራ ቤት ክኾኑ ዓድምዎም። ሰናይ ምክትታል። ኣብ ሓደ ከተማ ሓደ ኣቦ ምስቲ ምስኡ ዝተረፈ ሮቤል ዝበሃል ሕሳስ ልደ ውሉዱ ይነብር ነበረ። እቲ ኣቦ ኣዝዩ ጻዕራም ኮይኑ፣ ጸሓይ ከይበረቐት ይትንስእ፣ ኣብ ድኳን ይውዕል፣ ምሸት ድማ ደኺሙ ግና ኣዝዩ ሕጉስ ኮይኑ ናብ ገዝኡ ምለስ ነበረ። ሮቤል ግን ካብ ኣቦኡ ኣዝዩ ተፈልየ እዩ ነይሩ። ኣብ መጀመርታታት 16 ዕድመ ዝርከብ ኮይኑ፣ ኣብ ስራሕ ወላ ሓደ ድልየትን ተገዳስነትን ኣይነበሮን። ኣርፊዱ ካብ ድቃሱ ይትንስእ፣ ምስ ኣዕሩኽቱ ኣብ ጎደናታት ይዛወር። ኣብ ናይ ገዛውቶም ኣእማን ኮፍ ኢሉ ካልኦት ናብ ስራሕ ክወፍሩ ከለዉ ይዕዘብ። ምስ ኣዕሩኽቱ ክስሕቕ የውዕል እሞ፣ ጥሜት ምስ ተሰምዖ ጥራይ ናብ ገዝኡ ምለስ ነበረ። ግዜ ደው ኢሉ ከም ዝጽበዮ ክመስል፣ ወትሩ ጌና እኹል ግዜ ከም ዘለዎ ይሓስብ ነበረ። ኣብ ፈለማ እቲ ኣቦኡ ንሮቤል ቀስ ኣቢሉ ክመኽሮ ፈተነ። ቀጺሉ ከጠንቅቖን ክቐጽዖን ፈተነ። ሮቤል ግን ዝሰምዕ ውላድ ስለ ዘይነበረ፣ ኣብ መወዳእታ ገደፎ። እቲ ኣቦ ሓደ ነገር ተረድአ። ምኽሪ ወላ ደኣ ብእዝኒ ይሰማዕ እምበር፣ ናብ ውሽጢ ኣትዩ ጥበብ ክኸውን ዝኽእል ልቢ ንምስማዕ ድሉው ምስ ዝኸውን ጥራይ እዩ ኢሉ ደምደመ። መዓልታት ሰሙናት ኮነ፣ ሰሙናት ድማ ኣዋርሕ ኮነ፣ ኣዋርሕ ዓመት ኮነ። እቲ ኣቦ ውላዱ ካብ መዓልቲ ናብ መዓልቲ ግዜኡ የባኽን ከም ዘሎ ስለ ዝተዓዘበ ኣዝዩ ከተሓሳስቦ ጀመረ። እቲ ኣቦ ዘተሓሳስቦ ዝነበረ ሮቤል ድኻ ከይከውን ዘይኮነስ፣ ዘጥፍኦ ዘሎ ግዜ ክሳብ ክንደይ ክቡር ምዃኑ ክርዳእ ብዘይምኽኣሉ ኣብ ህይወቱ ድሒሩ ዝስምዖ ጣዕሳ እዩ ነይሩ። ካብ ዕለታት ሓደ መዓልቲ ጸሓይ እናዓረበት ደብዛዝ ብርሃን ኣብ መንደቕ እቲ ገዛ ከንጸባርቕ ከሎ፣ እቲ ኣቦ ኣብ ብራንዳ ኮፍ ኢሉ ብዛዕባ መጻኢ ወዱ ይሓስብ ነበረ። ሮቤል ካብ መዓልቲ ናብ መዓልቲ ዝያዳ ይገድድ እምበር፣ ወላ ሓደ ለውጢ የርኢ ኣይነበረን። ስለዚ ኣቦኡ ናይ መወዳእታ ሓደ ነገር ክገብር ወሰነ። ተወሳኺ ማዕዳን ትምህርትን ካብ ዝህቦ ሓደ ናይ መወዳእታ ጥበብ ዝተመልኦ ተግባራዊ ትምህርቲ ክህቦ ደለየ። ሮቤል ኣብ ዝወዓለ ውዒሉ ናብ ገዝኡ እንክመጽእ፣ "ሮቤል ወደይ፣ ሓንሳብ እስኪ ንዓ" ኢሉ ኣቦኡ ጸውዖ። ሮቤል ሕጂ እውን ከም ዝመዓድ ፈሊጡ፣ ዕጥይጥይ እናበለ ናብ ኣቦኡ ቀረበ። "ኣቤት ኣቦ" በለ ጸጉሩ እናፈረዘ ናብ ባይታ እናጠመተ። "እስከ እቲ ኢድካ ካብ ጸጉርኻ ኣልዕሎ፣ ቅንዕ ኢልካ ድማ ናባይ ጠምት" በሎ ብትእዛዝ። ቅንዕ ምስ በለ ድማ፣ "ጸጉርኻ ሕጽሮ ዶ ኢለካ ነይረ?" በሎ ከም ቁጥዕ ኢሉ። ሽዑ ሮቤል ተመሊሱ ናብ ባይታ ክጥምት ጀመረ። "እምበርከ ኣነ ድየ ወሊደካ? እስከ ደሓን፣ ሕጂ ናብቲ ኣርማድዮ ኸይድካ ሓንቲ ንእሽቶ ኣረጊት ብዕንጸይቲ ዝተሰርሐት ሳጹን ኣላ፣ ሒዝካያ ምጻእ" በሎ ኣቦኡ ተስፋ ከይቆረጸ። ሮቤል ኣዝዩ ጠምዩ ስለ ዝነበረ፣ ብውሽጡ እንዳንጸርጸረ ከምቲ ዝኣዘዞ ክገብር ናብ ውሽጢ ገዛ ኣትዩ እታ ሳጹን ሒዙ ተመለሶ እሞ፣ ብኽልተ ኢዱ ንኣቦኡ ሂብዎ ናብ መደቀሲኡ ክምለስ ተብተብ እናበለ ከሎ፣ "ጽናሕ እባ፣ ደልየካ ኣለኹ" ኢሉ ኣቦኡ ክጸንሖ ገበሮ። "ንዓ እስከ ኮፍ በል" በሎ እሞ፣ ሮቤል ዕጥይጥይ እናበለ ኣብ እግሪ ኣቦኡ ኮፍ በለ። ኣቦኡ ድማ ርእሱ እናደረዘ፣ "ሮቤል ወደይ፣ ኣዝየ ስለ ዝፈትወካ፣ ከምቶም ካልኦት ኣሕዋትካ ጽቡቕ ህይወት ክትነብር ስለ ዝደልየካ እየ ወግሐ ጸብሐ ኣቲኻ ወጺኻ ዝዛረበካ። ካብ ገንዘብ ዘውርሰካ ፍልጠት ከውርሰካ እዩ ድልየተይ። ሕጂ ተባኽኖ ዘለኻ ግዜ ማዕረ ክንደይ ክቡር ምዃኑ ክትፈልጥ ኣለካ። ናይ መወዳእታ ትምህርቲ ድማ ሕጂ ክህበካ እየ። ድሕሪኡ ግን ድላይካ ክትገብር ትኽእል ኢኻ" ኢሉ ነታ ንእሽቶ ሳጹን ብጥንቃቐ ከፊቱ ብልስሉስ ጨርቂ ዝተሸፈነት ሰዓት ኣውጽአ። እታ ወርቃዊት ሰዓት ካብ ትውልዲ ናብ ትውልዲ እናተወራረሰት ኣቦ ሮቤል ካብ ኣቦኡ ዝተረከባ ስለ ዝኾነት፣ ኣሪጋ እኳ እንተነበረት ግን ጌና ትሰርሕ ነበረት። እቲ ኣቦ ነታ ሰዓት ኣብ ኢድ ሮቤል ኣንቢሩ፣ ጽባሕ ንግሆ ተሲእኻ ነዛ ሰዓት ናብ ዕዳጋ ሒዝካያ ኺድ እሞ፣ እናዘርካ ንብዙሓት ሰባት ብኽንደይ ዋጋ ክገዝኡልካ ከም ዝኽእሉ ሕተቶም ኢኻ። ሓደራኻ፣ ዝነግሩኻ ዋጋ ተጠንቂቕካ ስምዓዮ እሞ ኣይትረስዓዮ። ድሕሪኡ ኣብ ግዜ ፋዱስ ናብ ድኳን ተመሊስካ ብምምጻእ ንገረኒ። ሕጂ ግን ኪድ፣ ጠዓሞትካ ብላዕ ሮቤል ወደይ፣ በሎ ብሓልዮት። ሮቤል እቲ ኣቦኡ ዝሃቦ ስራሕ ቀሊል ይመስል ስለ ዝነበረ፣ ኣዝዩ እናተገረመ ናብ ገዝኡ ኣምርሐ። ብልክዕ እቲ ሕቶ ኣዝዩ ቀሊልን ኣብ ዕዳጋ ዘሎ ዝኾነ ሰብ ክምልሶ ዝኽእል እኳ እንተነበረ፣ መልእኽቱ ግን ንህይወት ክቕይር ዝኽእል ኮይኑ ኣይተሰምዖን። ንጽባሒቱ ሮቤል ከም ኣቦኡ ዝኣዘዞ ነታ ሰዓት ኣብ ጅብኡ ሒዙ ናብቲ ጽዑቕ ዕዳጋ ምስ ኣምርሐ፣ ድሮ እቲ ዕዳጋ ሙቕ ኢሉ ብጫውጫውታ ተመሊኡ ጸንሖ። ዝተፈላለየ ጠለባት ዝሓዙ ሸየጥቲ፣ ወነንቲ ድኳናትን ንብረቶም ኣብ ኣፍደገ ድኳኖም እሰርዑ ነበሩ። ዓደግቲ ድማ ናብትን ናብትን እናበሉ ዋጋ ይሓቱ ነይሩ። ኣውቶቡሳት ላዕልን ታሕትን እናበላ ዶሮና ገብራ ነይረን። ሮቤል ነታ ሰዓት ኣውጺኡ ንተፈላለዩ ሰባት እናረኣየ ብኽንደይ ዋጋ ክገዝእዋ ከም ዝኽእሉ ክሓቶም ጀመረ። ኣብታ ቀዳመይቲ ድኳን ሓደ ነጋዳይ ክዳውንቲ ነታ ሰዓት እናገላበጠ ረኣያ እሞ፣ "500 ቅርሺ ክገዝኣልካ እኽእል እየ፣ ካብዛ ሓንቲ ቅርሺ እኳ ኣይውስኸልካን፣ የዋጽኣካ ድዩ?" በሎ። ኣብ ኣዒንቱ ነታ ሰዓት ብጣዕሚ ይደልያ ከም ዝነበረ ይንበብ ነበረ። ሮቤል ግን ሰዓቱ ሒዙ ኣየዋጽኣንን ኢሉ ሓሊፍወን ክኸይድ፣ "ማንጁስ፣ ጽቡቕ ዋጋ እየ ኣቕሪበልካ" ዝብል ሓውሲ ለመና ዝመስል ድምጺ ብድሕሪቱ ሰምዐ። እንተኾነ ግን ሸለል ኢልዎ ኸደ። ካብኡ ርሕቕ ኢሉ ንሓደ ሸያጢ ኣስቤዛ እንከርእዮ፣ እቲ ሸያጢ ኣስቤዛ ጽቡቕ ገይሩ ክሪኣ ድሕሪ ምጽናሕ፣ "ጽብቕቲ እያ ትመስል፣ 800 ቅርሺ ክገዝኣልካ ይኽእል እየ" በሎ። ነታ ሰዓት ኣብ ኢዱ ምስ ሓዘ ክኸስራ ዝደለየ ኣይመስልን። ሮቤል ግና ኣቦኡ ዋጋ ጥራይ ንኽሓትት ከም ዝለኣኾ ስለ ዝፈለጠ፣ ሰዓቱ ካብቲ ሸያጢ ተቐቢሉ ንኽሸጠሉ እናተማሕጸኖ ገዲፍዎ ናብ ካልእ ኸደ። ኣብ መወዳእታ ናብ ሓደ ኣብ ጥቓ እንዳ ሓጺን ንብረት ኮፍ ኢሉ ዝነበረ ሰብኣይ ከይዱ፣ "ነዛ ሰዓት ክንደይ ክትገዝኣ ትኽእል?" ኢሉ ሮቤል ሓተቶ። እቲ ሰብኣይ ጽቡቕ ገይሩ ክሪኣ ድሕሪ ምጽናሕ፣ "1000 ቅርሺ ክገዝኣልካ እኽእል እየ" በሎ። ግና ሮቤል እታ ሰዓት ካብ ኢዱ ተቐቢሉ ገዲፍዎ ኸደ። ሮቤል ድሕሪ ቀትሪ ናብ ናይ ኣቦኡ ድኳን ምስ ተመልሰ፣ "እንታይ ኣስተውዒልካ?" ኢሉ ኣቦኡ ሓተቶ። ሮቤል ቀሊል ሕቶ ስለ ዝነበረ፣ "ሰለስተ ሰባት ሓቲተ፣ ሰለስቲኦም ድማ ብተፈላለየ ዋጋ እዮም ክገዝእዋ ደልዮም ነይሮም። እቲ ቀዳማይ 500 ቅርሺ፣ እቲ ካልኣይ 800 ቅርሺ፣ እቲ ሳልሳይ ድማ 1000 ቅርሺ። ናይ ኩሎም ዋጋ ዝተፈላለየ እዩ ነይሩ" ኢሉ መለሰሉ። እቲ ዝረኣዮ እዚ ጥራይ እዩ ነይሩ። ስለዚ ካብ ኣቦኡ ንምንታይ ከምዚ ቀሊል ነገር ክገብር ከም ዝተላእኸ መግለጺ ተጸበየ። ግን ኣቦኡ ወላ ሓንቲ ኣይበሎን። እታ ሰዓት ምስ ተቐበሎ፣ "ንፉዕ ሮቤል ወደይ፣ ሕጂ ኺድ ናብ ጸወታኻ" ኢሉ ጥራይ ኣፋነዎ። ንጽባሒቱ ንግሆ ግን እቲ ኣቦኡ ንሮቤል እንደገና ጸውዖ እሞ ነታ ሰዓት ብምሃብ ከምዚ በሎ፣ "ሮቤል፣ ሕጂ ኸኣ ናብ ዕዳጋ ኺድ እሞ ግና ንሰባት ዋጋ እታ ሰዓት ዘይኮነስ ዋጋ እቲ ኣብ ውሽጣ ዘሎ ግዜ ሕተቶም" ኢሉ ለኣኾ። ሮቤል ንኣቦኡ ብኣንክሮት እናጠመቶ፣ "ዋጋ ግዜ? እዚ እንታይ ዓይነት ሕቶ እዩ?" በሎ ኣዝዩ ዝተገረመ መስል። ኣቦኡ ብህድኣት፣ "ደሓን ሮቤል ወደይ፣ ኪድ እሞ ዝበሉኻ ሒዝካ ተመለስ" ኢሉ ኣፋነዎ። ሮቤል ከም ዝበሎ ናብ ዕዳጋ ወሪዱ ኣብታ ቀዳመይቲ ድኳን ንዝረኸቦ ነጋዳይ፣ "ዋጋ እዛ ንነብረላ ዘለና ግዜ ክንደይ እያ?" ኢሉ ሓተቶ። እቲ ነጋዳይ ብሰሓቕ ክንፍርፈር ድሕሪ ምጽናሕ፣ "ዋጋ ግዜ? እንታይ ዓይነት ዕሽነት እዩ እዚ? ወይስ ትቕልድ ኢኻ ዘለኻ?" ኢሉ ኣላገጸሉ። ሮቤል ኣብታ ቀጺላ ዘላ ድኳን ንሓንቲ ሰበይቲ ምስ ሓተታ እውን፣ "መዓረይ፣ ናብ ገዛኻ ኺድ፣ ብዘይረብሕ ሕቶታት ናይ ሰባት ግዜ ኣይተባኽን" ኢላ ብኢዳ ወሲኻ ንኽኸይድ ኣመልከተትሉ። ኣብ መወዳእታ ንሓደ ሰብኣይ ምስ ሓተቶ፣ እቲ ሰብኣይ ብጣዕሳ ዝመስል ርእሱ ክነቕንቕ ጸኒሑ፣ "ወደይ፣ ንግዜ ብዋጋ ክትትምኖ ኣይትኽእልን ኢኻ። ሕጂ በይነይ ግደፈኒ" ኢሉ ሰዓቱ ሂቡ ኣፋነዎ። ሮቤል ብዛዕባ ግዜ ክሓትት ከሎ፣ ድሕሪ ነዊሕ ንፈለማ እዋን ናይ ሕፍረት ስምዒት ተሰምዖ። ኣብ ሓሳብ ርዒሙ ኣብቲ ማእከል ዕዳጋ ቀስ እናበለ ይስጉም ነበረ። ቅድሚ ሕጂ ብዛዕባ ግዜ ክንድቲ ኣዕሚቑ ሓሲቡ ኣይፈልጥን ነይሩ። ኣብቲ ዕዳጋ እናዘወረ ብዛዕባ ብልክዕ ዘይተረድኦ ሕቶ ክሓትት ከሎ፣ ኣብ ዝኸዶ ዘበለ ኩሉ ዝሰምዖ መልሲ ሓደ እዩ ነይሩ፣ ምልጋጽ፣ ምድንጋር ወይ ድማ ምንጻግ። በዚ ድማ ሕፍረት ተሰምዖ፣ ዓሻ ከም ዝኾነ ተሰምዖ፣ ተስፋ ቆሪጹ ናብ ገዝኡ ክምለስ ደለየ። ተመሊሱ ቅድሚ ምኻዱ ግና ኣብ ኩርናዕ እቲ ዕዳጋ ናብ ዝነበረት ንእሽቶ ድኳን ኣስተብሃለ። እታ ድኳን መጸገንን መሸጥን ሰዓት ኮይና፣ ኣብ ኩሉ ሸነኽ መንደቕ ብኣማኢት ዝኾና ንኣሽቱ ሰዓታት ተመሊአን ብማዕረ ይቖጽራ ነበራ። ኣብ ድሕሪ እቲ ባንኮኒ ድማ ካብ ኣቦኡ ብዕድመ ዕብይ ዝበለ ጻዕዳ ስብየት ጸጉሪ ዘለዎ ለዋህ ኣዒንትን ዘለዎ ሓደ ሽማግለ ሰብኣይ ዝተሰብረት ሰዓት ብጥንቃቐ ይዔሪ ነበረ። ሮቤል ድማ ናብቲ ባንኮኒ ጽግዕ ኢሉ ናይ መወዳእታ ነቲ ሰብኣይ ይቕረታ ብምባል፣ "ከመይ ትውዕል? ዋጋ ናይቲ ኣብ ውሽጢ እታ ሰዓት ዘሎ ግዜ ክትነግረኒ ትኽእል ዶ?" ኢሉ ብትሕትና ሓተቶ። እቲ ሽማግለ ሰብኣይ ስርሑ ኣቋሪጹ ቀስ ኢሉ ቁልሕ ብምባል ንገጽ ሮቤል ብላግጺ ዘይኮነስ ብምስትውዓል ንነዊሕ ሰከንድታት ክጥምቶ ድሕሪ ምጽናሕ፣ እዛ ሰዓት ዋጋ ክህልዋ ይኽእል እዩ። ሓደ ሰብ 500 ቅርሺ ክገዝኣ ይኽእል እዩ። ካልእ ድማ 1000 ቅርሺ ክገዝኣ ይኽእል እዩ። እቲ ኣብ ውሽጣ ዘሎ ግዜ ግና ብዋጋ ክትመን ኣይክእልን እዩ ኢሉ መለሰሉ እሞ ቅጽል ኣቢሉ፣ ወደይ፣ ሓደ ጥዑይ ሰብ ክሓቶ ዝግባእ ኣዝዩ ኣገዳሲ ሕቶ ኢኻ ሓቲትካኒ። መልሱ ድማ እዚ እዩ። ግዜ ብዋጋ ክትመን ኣይከኣልን። ብገንዘብ፣ ብወርቂ፣ ብኹሉ ሃብቲ ዓለም እውን ክትዕድጎ ኣይትኽእልን ኢኻ ኢሉ ብትሕትና መለሰሉ። ሮቤል ዘቕረቦ ሕቶ ማዕረ ክንድዚ ርዝነት ዘለዎ ምዃኑ ክስቆሮ ጀሚሩ ብጽሞና ይሰምዖ ነበረ። ርኢኻ ዝወደይ፣ ሰዓት ክትገዝእ ትኽእል ኢኻ። እቲ ሰዓትካ ተርእየካ ግዜ ግና ክትገዝኦ ኣይትኽእልን። ሓደ ሃብታም ሰብ ገንዘብ እንተ ደኣ ከሲሩ እንደገና ክረኽቦ ይኽእል እዩ። ሓደ ሓረስታይ ዘራእቱ እንተ ደኣ ሓሪሩ እንደገና ክዘርኦ ይኽእል እዩ። ሓንቲ ድኳን ብሓዊ ምስ ትቃጸል እንደገና ክትህነጽ ትኽእል እያ። ግና ክሓተካ፣ ኣብ ህይወት ሓደ ሰዓት እንተሓሊፉ ዝኾነ ሰብ መሊሱ ክገዝኦ ዝኽእል ዶ ይመስለካ? ኢሉ እቲ ሰብኣይ ብግድኡ ሕቶ ኣቕረበሉ። ሮቤል ብህድኣት ርእሱ እናነቕነቐ እሞ ኣይከኣልን ኢሉ መለሰሉ። እቲ ሽማግለ ሰብኣይ ድማ ንፉዕ፣ ይትረፍ ሓደ ሰዓት ሓንቲ ሰከንድ እኳ ብማንም ዋጋ ክመልሶ ኣይከኣልን። በዚ ምኽንያት እዚ እምበኣር ግዜ ክቡር ዝኾነ። ርኢኻ፣ ብነጻ ዝተዋሃበና ግን ብዋጋ ዘይትመን እዩ ኢሉ መለሰሉ። ብድሕሪኡ ኣብ መንጎኦም ስቕታ ሰፈነ። ግና እቲ ሰብኣይ ክዛረብ ቀጸለ። ኣስተውዕል ግና ዝወደይ፣ ግዜ ሕማቕን ጽቡቕን ጎንታት ኣለዎ። እቲ ሕማቕ ጎኒ ድሉው ኩን ኣይትኹን ብዘየገድስ ፈጺሙ ኣይጽበየካን እዩ። ስቕ ኢሉ እዩ ዝሕምበብ። ምኻድ ኣየቋርጽን እዩ። እቲ ጽቡቕ ነገሩ ግና ብኡ እንታይ ክትገብር ከም እትኽእል ባዕልኻ ኢኻ ትውስን። ነፍሲ ወከፍ ሰብ፣ ሃብታም ይኹን ድኻ፣ ንእሽቶ ይኹን ዓቢ፣ ኣብ መዓልቲ ማዕረ 24 ሰዓታት እዩ ዘለዎ። ንገለ ይውስኽን ንገለ እውን ኣይጎድልን። ስለዚ ኣብ መንጎ ዝዕወትን ዝፈሽልን ሰብ ዘሎ ፍልልይ ክእለት ወይ ዕድል ዘይኮነስ፣ ነዘን ሰዓታት እዚኣተን ብኸመይ ከም ዘሕለፍወን ኣብ ዘለዎም ኣረኣእያ እዩ። ሓደ ግዜኡ ንመጻኢ ንምህናጽ ከውዕሎ ከሎ፣ እቲ ካልእ ድማ የባኽኖ ኢሉ እቲ ሰብኣይ ዘረብኡ ደምደመ። ነፍሲ ወከፍ ቃላት ከምቲ ማይ ኣብ ንቑጽ መሬት ዝሰርጽ፣ ልክዕ ከምኡ ድማ ቃላት እቲ ሽማግለ ኣቦ ኣብ ልቢ ሮቤል ይሰርጽ ነበረ። ኣብ ውሽጡ እዚ ኩሉ ዝሓለፈ ግዜ ኣቦኡ ክግስጾን ክመኽሮን ከሎ ተሰሚዕዎ ዘይፈልጥ ዓሚቕ ስምዒት ተላዕሎ። ቃላት እቲ ሽማግለ ሰብኣይ ኣብ እዝኑ ጥራይ ዝተርፍ ኣይነበረን፣ ኣብ ልቡ እዩ ኣትዩ። ኣዒንቱ ብታሕጓስ እናብርሀ፣ "ሕጂ ተረዲእኒ" ኢሉ ብሕሹኽታ ተዛረበ። እቲ ሽማግለ ሰብኣይ ድማ፣ "ግን ተረዲእካ ጥራይ ክትተርፍ የብልካን፣ ኩሉ ሰብ እውን ይርድኦ እዩ። ኣብ ህይወትካ ተለወጥ፣ ግዜኻ ተጠቀመሉ" በሎ። "ኣዝየ ዘመስግነኩም" ኢሉ ሮቤል ናይ ኣኽብሮት ኢድ እቲ ሽማግለ ሰብኣይ ስዒሙ ተቓላጢፉ ናብ ድኳን ኣቦኡ ተመልሰ። ኩሉ እቲ ሽማግለ ሰብኣይ ዝበሎ ቃል ብቓል ንኣቦኡ ነገሮ። ሮቤል ዘረብኡ ምስ ወደአ፣ ኣቦኡ ድማ ኢዱ ብልውሃት ኣብ መንኮቡ ኣንበረሉ። እቲ ክምህሮ ዝደለየ ድሮ ከምቲ ዝደልዮ ስለ ዝሰመረ፣ ካልእ ተወሳኺ ዘረባ ወይ መግለጺ ኣይደለየን። "ንፉዕ ሮቤል ወደይ" ጥራይ በሎ። ካብታ መዓልቲ እቲኣ ጀሚሩ ሮቤል ክልወጥ ጀመረ። ገስጊሱ ይትንስእ፣ ኣብ ገዛ ይሕግዝ፣ ምስ ኣዕሩኽቱ ኣብ ምኹላል ዘባኽኖ ዝነበረ ግዜኡ ነከዮ። ንዕኡ ሓጋዚ ዝኾነ ነገር ኣብ ምግባር ዘሕልፎ ግዜ ወሰኸ። ኣብ ፈለማ እቲ ለውጢ ንእሽቶ እዩ ነይሩ፣ በብመዓልቱ ግና እናዓበየ ኸደ። ንግዜኻ ብስርዓት ምስ ትሕዞ ሩፍታ ከም ዝህብ፣ ቅኑዕ ጻዕሪ ኸኣ ሓበን ከም ዘምጽእ ፈለጠ እሞ፣ ካብ ግዜ ናብ ግዜ ኸኣ ህይወቱ ቅርጺ ክሕዝ ጀመረ። እታ ሮቤል ዝቕመጣ ንእሽቶ ከተማ ከም ቀደማ እያ ነይራ። እቲ ጎደናታት ጌና ደሮና ዝበዝሖ እዩ ነይሩ። እቲ ዕዳጋ እንተኾነ ጌና ጫውጫውታ ዝመልኦ እዩ ነይሩ። እተን ሰዓታት እውን ጌና በቲ ልሙድ ፍጥነት እየን ዝቑጸራ ነይረን። ኣብ ውሽጢ ሮቤል ግን ሓደ ነገር ንሓዋሩ ተለዊጡ እዩ። ህይወት ብኣጋጣሚ ትርጉም ከም ዘይህልዋ፣ የግዳስ ህይወት ትርጉም ዝህልዋ ነቲ ተዋህበና ግዜ ከነኽብርን ብግቡእ ክንጥቀመሉን ከለና ጥራይ ምዃኑ ተማሂሩ እዩ። ብዙሓት ሰባት ልክዕ ከም ሮቤል ዝነብሮ ህይወት እዮም ዝነብሩ። "ጽባሕ ክጅምሮ እየ፣ ጌና ንእሽቶ እየ፣ ወይ እኹል ግዜ የለንን" እናበሉ ይነብሩ። ግና ቀስ ብቐስ እዚ ምድንጓያት፣ እዚ ምስምሳት ልሙድ ይኸውን እሞ፣ እዚ ልምዲ እዚ ኸኣ ድኹምን መዓልቦ ዘይብሉን ህይወት ይፈጥር። ኩላትና 24 ሰዓት እዩ ዘለና። ንወላ ሓደ ሰብ ዝውሰኾ የለን፣ ንወላ ሓደ ሰብ ዝቕነሶ የለን። ይኹን እምበር፣ ገሊኦም ሰባት ግዜኦም ብግቡእ ብምጥቃም ፍሉይ ህይወት ክሃንጹ ከለዉ፣ ገሊኦም ድማ ዕድሚኦም ኣበይ ከም ዘባኸንዎ እናሓሰቡ ኣብ ጣዕሳ ይነብሩ። ርኢኻ፣ እቲ ፍልልይ ብዛዕባ ብዙሕ ግዜ ምህላው ዘይኮነስ፣ ብዛዕባ ነቲ ዘለና ግዜ ምኽባርን ብግቡእ ምጥቃምን እዩ። እስከ ንሓደ ህሞት ብዛዕባ ህይወትካ ሕሰብ። ኣብዚ ሰሙን እዚ ንዕብየትካ ንመጻኢኻ ወላ ሓንቲ ኣበርክቶ ኣብ ዘይብሎም ነገራት ክንደይ ሰዓታት ኣባኺንካ ኣለኻ? ጸኒሐ ክገብሮ እየ እናበልካ ክትዓሞ ዝነበረካ ከይዓመምካ ክንደይ መዓልቲ ኣሕሊፍካ ኣለኻ? እቲ ኣብዚ ዛንታ ዘሎ ኣቦ ሮቤል ብሓይሊ ወይ ብመቕጻዕቲ ኣብ ልቢ ውላዱ ግዴታ ጥበብ ከስፍር ከም ዘይክእል ተረዲኡ ነበረ። ስለዚ ኣብ ክንድኡ ተመኩሮ ክወስድ ገበሮ። ሮቤል ኣብ ዕዳጋ እናዘረ ብዛዕባ ዘይተረድኦ ሕቶ ክሓትት ከሎ ሰባት ተላጊጾምሉ፣ ስሒቖሞ፣ ድንግርግር ክብሎ ገይሮሞ ነይሮም እዮም። ኣብ መወዳእታኡ ግና ተስፋ ስለ ዘይቆረጸ ነቲ ቅኑዕ መልሲ ካብ ቅኑዕ ሰብ ክረኽቦ ክኢሉ። ስለዚ ድማ ብገዛእ ርእሱ ክልወጥ ክኢሉ። ናይ ብሓቂ ለውጢ ብጽቡቕ ቃላት ካልእ ሰብ ወይ መቕጻዕቲ ዘይኮነስ ብገዛእ ርእስኻ ካብ ምርዳእ እዩ ዝመጽእ። ስለዚ ካብዚ ዛንታ እዚ ክትወስዶ ትኽእል ትምህርቲ እዚ ይመስል። ፍጹም ኩነታት ክትጽበ ግዜኻ ኣይተባኽን። ጌና እኹል ግዜ ኣለኒ ምባል ኣቋርጽ። ክትገብሮ ዘለካ ሕጂ ምጅማር እዩ። እቲ ለውጢ ካብ ንእሽቶ ጀምር። ቁሩብ ኣቐዲምካ ተንስእ። ኣብ ዘዘናግዑ ነገራት ካብ ተሕልፎ ዝነበርካ ግዜ ሓንቲ ሰዓት ነኪ። ነቲ መጻሕፍቲ ከተንብቦ ጀምር። ነቲ ዘቋረጽካዮ ዕማም ጀምሮ። ነቲ ክትነጽጎ ዝጸናሕካ ትምህርቲ ማዕዶ ሕጂ ውሰዶ። ምኽንያቱ ሎሚ ኣብ ገዛእ ርእስኻ እተዋፍሮ ነፍሲ ወከፍ ግዜ ነቲ ጽባሕ እትኾኖ መንነት ወይ ህይወት እዩ ዝሃንጽ። ኣብ ህይወትካ ዳርጋ ንኹሉ ነገር ክትትክኦ ትኽእል ኢኻ፣ ግና ንሓንቲ ዝሓለፈት ህሞት ፈጺምካ ክትትክኣን ክትመልሳን ኣይትኽእልን ኢኻ። ካብ እትውንኖ ዝኾነ ነገር ዝበለጸ ክቡር ነገር ስለ ዝኾነ ንግዜኻ ኣኽብሮ። ሕጂ ክሓተካ ዝደሊ፣ ንጽባሕ እናበልካ ከተሕልፎም ዝጸናሕካ ግን ሎሚ ክትጅምሮ ትደሊ ሓደ ነገር እንታይ እዩ? እዚ መልስኻ ኣብ ቦታ ኮመንት ጸሓፎ እሞ ከም እትገብሮ ኸኣ ምስ ነብስኻ መብጽዓ እቶ። እዚ ዛንታ እዚ ብዛዕባ ንግዜ ዝነበረካ ርድኢት ቀይሩ ብተፈለየ መንገዲ ከም እትሓስብ እንተ ደኣ ጌርካ ላይክ ግበር። ናብ ካልኦት ክሰምዕዎ ዘለዎም ሰባት ምእንቲ ክበጽሕ ኸኣ ፕሊስ ሸር ምግባር ኣይትረስዕ። ነዚ ቻነል ሓደሽቲ ዝኾንኩም፣ ምናልባት ጌና ሳብስክራይብ ዘይገበርኩም፣ ህይወት ክቕይር ዝኽእል ዛንታታት ምእንቲ ከይሓልፈኩም ኣብዚ ቻነልና ሳብስክራይብ ብምግባር ኣባል እዚ ስድራ ቤትን ኣባል እዚ ዕብየትን ኩኑ። ካልእ ተመሳሳሊ ዛንታ ሒዝና ክሳብ ንምለስ ሰሰናዩ እናተመነኹ፣ ግዜኻ ህይወትካ እዩ እሞ ብጥበብ ተጠቀመሉ። ካልእ መዓልቲ ብኻልእ ክሳብ ንራኸብ ሰሰናዩ። እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ፣ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሹ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ከለሊ፣ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂርኪ እቲ መርዓት በቒቕኪ እምብዛ፣ ውራይኪ ተሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኽቡር ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶኑ እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ።